ክልተ ዓበይቲ ፍጻመታት ናይ ዝቕንያት ናባኻትኩም ሒዘልኩም መፅእ ኣለኹ። እቲ ቀዳማይ ፍጻመ ጉዳይ ውሽጢ ዓዲ እዩ ዝኸውን ማለት እዩ። እዚ ከዓ ኣብ ጉዳይ ትግራይ ኣመልኪቱ ዘሎ ናይ ስልጣን መንግስቲ ሕቱኽቱኽ ምባል ወይ እውን መግለጺ ውድብ ህወሓት እቲ ዝነበረ 2013 ዓመተ ምህረት ዝገደፍክዎ ቤት ምኽርን ካቢኔ ቤት ምኽርን መንግስትን ይመለሰለይ ዝበሎ ጉዳይን ጀነራል ታደሰ ወረደ ድማ ነዚ ጉዳይ እዚ ኣመልኪቱ እዚ ኣካይዳ እዚ ኣካይዳ ውድቀት እዩ ዝበሎን ብዙሓት ሰባት ምስዚ ጉዳይ እዚ ተታሒዞም ጀነራል ታደሰ ወረደ ምናልባት እውን ብኣርሚ 22 ዝተፈለየ ስጉምቲ ክውሰዶ ዝኽእል ዓይነት ሰብ እዩ እንትብሉ ተለዉ ገለገሊኦም ድማ ሓቁ እዩ ዝብሉ ኣለዉ ማለት እዩ። ብተመሳሳሊ ልፍዓተይ ተስፋ ካብ እስሩ ወፂኡ ድሮ ደበኺሉ ነፃነትን ሓሳበይ ናይ ምግላፅ መሰልን ማንም ሰብ ዝኽልክለኒ የለን ክብል ተሰሚዑ ኣሎ። እቲ ጉዳይ እዚ እውን ኣብ ናይ ሎማዓንቲ ጉዳይ ክትርእይዎ ኢኹም። ዳን ወዲ መምህር ንሓደ ናሆም ሑቢ ዝተባህለ ስነ ጥበባዊ ክሳብ ናብ ርእሱ መርዘን ዝድይቦ እዩ ተዛሪብዎ። ስለዚ እዚ ትግራይ ትግርኝ ዶ ወዘተ ወዘተ ኢሉ መልሲ እውን ክህቦ ኣይምደለኹን ነይረ ዝበሎ ቆልዓስ መልሲ ሂቡሉ ኣሎ ማለት እዩ። ምክንያቱ መልሲ ተውህብ ዘረባ እዩ ተዛሪቡ። ስለዚ ብዙሓት ሰባት ከዓ ነቲ ጉዳይ እዚ ከም በዓል ተፈታዊ ቶክሾው ሰልጠነ ግርማይ ማለት እዩ ትንተናታት እናገበሩሉ ይርከቡ። እቲ ናታቶም ዘረባ ክትሰምዑ ኢኹም። ሞገስ ኣንድነታዊ እዩ ዝብልዎ ብዙሓት ሰባት እዮም ዘለዉ ኣብዚ ለምቅነ ማለት እዩ። እንተኾነ ግን ሞገስ ሕጂ እውን ነዚ ጉዳይ እዚ ምስ ኤልሳ ማረ ዝተባህለት ሓንቲ ሓፍትና መግለፂ ሕጂ እውን ወሲኹሉ ኣሎ ማለት እዩ። ነዚ ጉዳይ እዚ ክንጥምቶ ኢና። ናብ ዜናታት ዓለም ጉዳይ ማእኸላይ ምብራቕ ከም ብሓዱሽ ኣንሰዓሪሩ ኣሎ። ነዚ ጉዳይ እዚ ኣመልኪቱ ብዙሓት መዘራረብቲ ዝኾኑ ቶፒካት ወይ ከዓ ዛዕባታት ከዓ ሒዘልኩም መፅአ ኣለኹ እየ። ናብኣቶም ሒዘኩም ክሰግር። ነዚ ቻናል እዚ ሓደሽቲ እንድሕር ዳ ኮይንኩም ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። እንድሕር ደኣ ነባራት ኮይንኩም ድማ ብተመሳሳሊ ማለት እዩ ሓደሽቲ ርእይቶታት ጽሑፉለይ፣ መናእሰያት ወይ ከዓ ሰባት ኣለዉ፣ ኩሎም ዓበይቲ እውን ኣለዉ። ብሓፂሩ ማለት እዩ ረድኤት ቶይ 45 94 1000 ሰበይቲ ዝነበሮ ንጉስ ሰሎሞን ነቲ ድቓላ ናይ ሓደ መዓልቲ ድቓላ ምኒልክ ጽላት ሙሴ ዝህቡ እቲ ድቓላ ምኒልክ ጥራይ ድዩ ወዲ ንጉስ ሰሎሞን እስራኤላውያን ጽላት ሙሴ ዝኣክል ዝህብዎ ይብል ኣሎ ማለት እዩ። ኣነ ኣይኮንኩን ተዛሪበ፣ መጽሓፍ እዩ ተዛሪቡ። መጽሓፍ መጽያ ምንባራ ተዛሪቡ። ስለዚ እዚኣ ዘላቶ ከዓ ብሑት ታሪኸኛ እዚ ናትና ህዝቢ እዩ ማለት እዩ። ካሊእ ኣላትኒ ዝበለ እስኪ ይምጻእ። መን እያ እታ ሰበይቲ? እታ ካብ ርሑቕ መጽያሲ ናይ ሰሎሞን ጥበብ ክትርኢ ዝመጸት ነዚ ትውልዲ እዚ ክትፈርደሉ እያ ተባሂላ ተጸዊዓ ዘላ ወንጌል ዮሃንስ ሰበይትስ እንታወይቲ ሰበይቲ እያ? እዛ ታሪኽ እዚኣስ ናተ እያ ዝብል ሰብ እስኪ ይምጻእ ማለት እዩ ማእኸል። ሕጂ ስለ ዝፈርሕዋ ብዙሓት ሰባት ኣይመጹን እዮም ማለት እዩ ነዚ ጉዳይ እዚ። ናብ ናይ ሎማዓንቲ ጉዳይ ሒዘኩም ክሰግር እየ ማለት እዩ። እቲ ናይ ሎማዓንቲ ጉዳይ ከምዚ ትርእይዎ እዩ ዝኸውን ማለት እዩ። ሓደ ጉዳይ ናባኻትኩም ከዓ ከብለልኩም እየ ማለት እዩ። ትእዛዝ ፕሬዚዳንት ትራምፕ፣ ፕሬዚዳንት ትራምፕ ሓይሊ ባሕሪ ኣሜሪካ ንዝኾነ መርከብ ኢራን ኣብ መተሓላለፊ ሆርሙዝ ፈንጂ ክትዘርእ ወይ ክትዓግት እንተተራእያ ተኩስካ ናይ ምቕታል ሻት ኤን ኪል ትእዛዝ ሂቡ። እዚ ዝኾነ ኢራን ትማሊ ክልተ ናይ ጽዕነት ካርጎ ሺፕስ ምስ ተቆጻጸረት እዩ ማለት እዩ። ነዚ ጉዳይ እዚ እውን ንእግረ መንገድና ሎማዓንቲ ንዘራረበሉ ዛዕባ እዩ ዝኸውን ማለት እዩ። ንቐጽል ናብቲ ቪድዮ። ኣብዚ ቀዳማይ ቪድዮ ካብ ንረኽቦ ዕላል ስምዕዎ ጉዳይ ሞገስ። ኣነ እንታይ ደኣ ምን መሲልኪ ሓዝለይ ኣነ እግዚኣብሔር ዝበሎ ይፈጸም ዝብል እየ። ከመይ እንድሕር ኢልክኒ ከምዚ ምሻሎ፣ ኤርትራሲ ዋጋ ተኸፊልዋ እሞ ሕጂ ኸዓ ዋጋ ንኽፈል እናጠፋእና ንንበር ዝብል እምነት የብለይን። ምክንያቱ ኣነ ሓንሳብ ተሞይተ ተመሊሰ ኣብ ኤርትራ ክነብር ኣይክእልን እየ። ከምዚ ገለገለ ሰብሲ ኖ ኣነ በቃ ደመይ ክህብ እየ ዋጋ ክኸፍል እየ ገለ ድብሉ ሰባት ኣለዉ። ካብኡ ሓሳብ ክወፅእ ኣለዎ ሰብ እየ ከመደብ ኣነ። ሕጂ ዋጋ ነኽፍሎ ምክንያት የብልናን። 30 ዓመት ዋጋ ተኸፊሉ ሃገር መፅያ ክንነብር እውን ኣይከኣልናን። ዘሎ ነገር እዩ። ኣብይ ደኣ ከመይ ገይሩ ድዩ ደኣ ነዚ ሓሳቡ ከተግብር ክዋጋእ ዶ ኣይኮነ? ክዋጋእ እዩ ኣብይ ኣሕመድ እኮ። እንታይ ይብለክ ኣለኹ ኣነ? እቲ ኤርትራዊ ግን ክገብሮ ዘለዎ ነቲ ቀዳማይ ጸላኢኡ ኢሳያስ ኣብ ዓዲ ሃሎ ንዕኡ ክግልፎ፣ ንዕኡ ኣልዩሲ ምስ ኣብይ ኣሕመድ ብሰላማዊ ተረዳዲኡ ህይወቱ ይቐጽል እየ እኮ ድብል ኣለኹ ኣነ። ህይወቱ ሲ ሕጂ ኸዓ ንባሕሪ ኢሉ ከጥፍእ የብሉን እየ ድብል ኣነ። ኣነ ተዝኸውን ኣብ ኤርትራ ኤልሲ ክነግረክ ማለት እዩ። ሓቂ እየ ዝዛረብ። ከመይ ገይረ ይሃድም? ከምዚ ኣብ ዘሎ ሕጂ ቅልውላው ከመይ ገይረ ይሃድም ወይ ከዓ ንኢሳያስ ከመይ ገይረ የጥፍኦ ዳ መሓሰብኩ። ኤርትራ ሓራይ ሕጂ ሞገስ እንታይ እዩ ዝብል? ኣነ ኣብ ዓደይ ውሽጢ ምንባር ዝኸልኣኒ ሰብ እናሃለወ ኣብ ደገ ንዘሎ ዝኾነ ይኹን ሓይሊ ኣይዋጋእን እየ ዝብል እዩ። ብሎጂካዊ ኣተሓሳስባ ትኽክል እዩ። ምኽንያቱ ኣብ ውሽጢ እንድሕር ደኣ ዘይነብር ኮይነስ እንታይ ኢለ እሞ እየ ነቲ ዓዲ ክዋጋኣሉ ዝብል መግለጺ። ብኻሊእ ኣበሃህላ ግን ኣብቲ ዓዲ እውን ዘየንብረካ ሰብ ኣሎ፣ ብደገ እውን ዘየንብረካ ሰብ ተዘሎኸ ክልቲኦም እንታይ ምገበርካዮም? ሕጂ ንኣብነት ማለት እዩ። ኣብዛ ጉዳይ እዚኣ እንታይ ክብል ደልዩ? ከከኣላ እዩ ደልዩ እምበር ድሕሪ ዝተወሰነ እዋን እቲ ሕቶ፣ ምኽንያቱ እቲ ሰብኣይ ኣብቲ ማእኸል ዓዶም ዘሎ እቲ ንዕኦም ዝመርሖም እውን ድሌታቱን ሕቶታቱን ምስ ናይ ሰብኣይ እዚ ተመሳሳልን ዝሰማማዕን እዩ ማለት እዩ። እቲ ሞገስ ኢሉ ዝዛረበሉ ዘሎ ጉዳይ እውን ከምኡ ተመሳሳሊ ድፈን ድፈን ስለ ዝኾነ እዩ እምበር ጽባሕሲ ሕቶ እዛ ሕቶ እዚኣ ተመሊሳ ከም ትመጾም ፍሉጥ እዩ። ስለዚ ምስዚ ሰብኣይ እዚ ብሰላማዊ መንገዲ ክንዘራረብ ኢና እንተኾይኑ፣ ኦፍ ኮርስ ምዝርራብ ኩሉ ግዜ ዝዓግቶ የለን። ዋላ ተፍቲ ውሽጢ ዘሎ ሓይሊ ከምኣ ኢሉ እናሃለወ ክሳብ ንሱ ዝኾነ ዝኸውን እቲ ሰላማዊ መንገድታት መማረፂ ጌርካ ምቕፃል ፅቡቕ እዩ። እንተኾነ ግን ነዚ ከም መሸፈኒ ሕጂ ደኣ ዝኾነ ደኣ ማለት ሕጂ ዘዝቕድሙ የውሕጠን በለባ ጉንባሕ ዝዓይነቱ እንተኾይኑ ግን ዘዝቕድሙ ውሒጥካ ፅባሕ ዝመፅእ መከራ እውን እንድሕር ደኣ ኣልዩ ነይሩ ነይሩ ዝመፀ ዝናብ ከቢድ እዩ ኢሉ ኣክኣብ ዝበሃል ኤልያስ ሲ ነዚ ኣክኣብ ዝበሃል ንጉስ ክነግሮ ከሎ ኣፍራስካን ፅዕነትካን ቶሎ ኢልካ እቱ፣ ነይሩ ነይሩ ዝመፅእ ዝናብ ከቢድ እዩ ኢልዎ። ነይሩ ነይሩ ዝመፅእ ነገር ከዓ ጣጣ ደየብሉን ዝገደደ ደይኮነን እዩ ማለት እዩ። ስለዚ ኣብዚ ጉዳይ ዘሎ ርቱዕ ምዃን ኣድላይ እዩ ወይ ከዓ ቅዋምካ ምፍላጥ ምሓዝ ብጣዕሚ ወሳኒ ነገር እዩ ኢለ ኣነ ዝግምት ማለት እዩ። ሱቕ ኢልካ ናብ የማነ ፀጋም እንዳዛረብካ ግዜ ከይመሺ። እስኪ ናይዞም ክልተ መናእሰያት እዚኦም ዕላል ንርኣዮ። ምስ ኢትዮጵያ ክንሕውሳ ሓንቲ ሃገር ክንገብራ እዩ ዝብል ዘሎ እቲ ሞገስ መናፍቓን ፈሊጥካ ኣለኻ ዲኻ? እዚ ድዩ ሞገስ ዝበሃል? እዎ፣ እቲ ሞገስ ዝበሃል። ስምዓኒ፣ መጀመርያ ወጀጋኑ፣ ስምዓኒ ብራዘረይ። ሓንቲ ሕቶ መልስን ሓፃርን ግብረ መልስን ግብረከ። Eritrea is no for sale. ሓደ። ዳኒ፣ ካልኣይ ደኻኒ፣ ዳኒ፣ ንሕና ምስዚኦም፣ ኣነ ብሓፂሩ ንሕና ምስዚኦም ክንቀራረብ ኣይኮነን፣ ዶብ ጌርና ንሓፅሮ ኢና። ተተኻኢሉ ከም ናይ እስራኤል ዋላታ። ካልኣይ ዳኒ፣ ኦኬ። እንኳ ድመርሲ ክእገድ እየ ከማን። ቀርጥና ንኸይኣቱ። ኢምፖርት ኤክስፖርት ንኸይጥቀም። እንዲኻኒ? ኦኬ። ስለዚ ኣነ በቃ ክቃለስ እየ ዝዓይነቱ እዩ ማለት እዩ። እዚ መንእሰይ ዝዛረቦ ዘሎ እዚ ሓውና መንእሰይ እዚ ብስሩ እውን ክሓፅሮ እየ እቲ ዓዲ፣ ክንሓፅሮ ኢና ዝብል ተተሓሳስባ እዚ ማለት እዩ። ከምኡ እቲ ምስኡ ዘሎ እውን ተመሳሳሊ ሓሳብ እዩ ዘለዎም። እኳ ደኣ ሚሊ እዩ ዝሓይሽ ነይሩ እምበር እቲ መንእሰይ እዚ እቲ ምስኡ ዘሎ እኳ ዝገደደ ብጣዕሚ ውድእ ዝበለትን ዕፁው ዝበለትን ኣዘራርባ ዝኾነ ይኹን ናይ ምርድዳእን ናይ ማለት እንካን ሃባን ዝበሃል ጉዳይ ሲ ክዛረብ ድሌት ዘየብሉ ሰብ እዩ ማለት እዩ። ከምኣቶም ዝኣመሰሉ ኣተሓሳስባታት እንዳሰዓረሩ ተኸይዶም ምናልባት እውን ዓብዪ መንድቕ ነዲቕካ ታሪኽ ሰሪሕካ ንሓንሳብን ንሓዋሩን ዘይቕፀለሉ መንገዲ ዘይክህሉ ከም ዝኽእል እዩ ዝሕብር ማለት እዩ። እዚ ትውልዲ እዚ እውንስ ብዙሕ ዝተምሓረ ኣይኮነን። ኣምባሳደር ኤርትራ ኣብ ሱዳን ካርቱም ዒሳ ኣሕመድ ዒሳ ሎሚ 23 ሚያዝያ 2026 ህዝብታት ኤርትራ፣ ሱዳን፣ ጋምቤላ፣ ኣምሓራን ኦጋዴንን ካልኦት ህዝብታትን ዝተሳተፍዎ ዝዓበየ ጽምዶ ኣብ ከተማ ካርቱም ሱዳን ይካየድ ኣሎ እዩ ዝብል። ሕጂ እንታይ ዝብል ነገራት እዩ ዝመጽእ ኣብዚ ጉዳይ እዚ? እቲ ናቕፋ ፕሬስ እውን ከምኡ እንድዩ፣ ጽምዶታት ጋምቤላ፣ ኣምሓራ ንሱዳን ወሲድና ኣዘራሪብናዮም ይኽብል። እንታይ ይምልከተካ ናይ ህዝብታት ጋምቤላ እዩ እቲ ዘረባ። ማለተይሲ እንታይ ይምልከተካ እዞም ህዝብታት እዚኣቶም? ካብኡ ዳሕራይ ከዓ ክትክሰስ ከለኻ ውሽጣዊ ጉዳየ ትርብሸኒ ኣላ እያ። ኣብ ውሽጣዊ ዘቤታዊ ጉዳያት ጣልቃ እናኣተወት ክዕጠቑ ዘይግብኦምን ናይ ሰላም ናይ ዓዲ ምዕባለ ከይቕፅሉ ዝኽእሉ ሓይልታት እናዓጠቐት ሽግር ኮይናትኒ ኢላ ክትክሰስ ከለኻ ሽዑ ንሕና ብፀለመ ከምዚ ገይሩ ይኸሰና ገለገለ ይብል። ሕጂ ምእንቲ እታ መጎጎ ትሕለፍ ታንጭዋ እውን ሓደ ሓደ ግዜ ስቕ ኢልና ስለ ዘይንዛረብ ኣነ ኣይዛረብን። ምኽንያቱ ብዙሕ ግዳይ ዝገብሮ ሰብ ስለ ዘለዎ እቲ ጉዳይ እዚ ማለት እዩ። ተተዛሪበ ኣነስ በዚ ጉዳይ እዚ ግዳይ ዝኾኑ ካልኦት ንጹሃት ከ ኣለዉ ኣብዚ ጉዳይ ዘይፍለጡ እምበር እቲ መንግስቲ ሻዕብያ ዝበሃል ዕጣቒ ዘዕጥቖም ሓይልታት እንታይ እንታይ እዩ ዘዕጥቕ እንድሕር ደኣ ኢልና፣ እቶም ሓይልታት ዘዕጥቖም ኩሉ ግዜ ንኦነግ ይዕጥቖ፣ ነቲ ናይ ዝኾነ ናይ ሱዳን ሓደ ክንፉ መሪፁ ይዕጥቖ። ነቲ ዝዋጋእ ዘሎ ሕጂ ናብ ጋምቤላ እውን ከይዱ ክዕጥቕ ኢሉ ዘይሩ ኣሎ በዚ። ስለዚ ንደምሒት ይዕጥቖ ነይሩ፣ ትግራይ ንምሕንፋሽን ንምርባሽን። ስርሖም ናይ ደምሒት እንታይ እዩ ነይሩ? ፈንጅታት እንዳቐበርካ መኪና ምብርዓን ምቅፃል፣ ህንፃታት ምቅፃል፣ ጎዳጉዲ ማያት ምብካል። ካሊእ ስራሕ ኣይነበሮም በቲ ሽዑ እዋን። ተቓለሱ ኪዱ፣ እዚ ምሽን እዚ ተዋሂብኩም፣ ኣብ ቤት ትምህርታት ፈንጂ ምቕባር፣ ከምዚኦም ዝሰርሑ ነይሮም። ነዚኣቶም ዋና ስፖንሰሮም ደጋፊኦም እዩ። ስርዓት ኣልባ ምዃኑስ ዓለም ምሉእ እዩ ዝፈልጥ ማለት እዩ። ሕጂ ባዕሉ እቲ ሚድያ እንታይ ይብል? ናይ ጋምቤላታት ናይ ገለታት ጌርና። ካብኡ ኸ ኣይትግበር፣ ኣብ ውሽጣዊ ጉዳይ ኣቲኻኒ ኢኻ ኢሉ ዝኾነ መግለፂ ሂብዎ ወይ ተኸሲስዎ ወይ መፃኹኻ ተኢልዎ ኸ፣ ኡይ ኡይ ኡይ፣ 20 መግለፂ ከምዚ ገይሩ ክመፃኩም የብለና ኣሎ ገለገለ ይብል ማለት እዩ። ኢድካ ኣኪብካ ኮፍ ትብል፣ ኣብ ናትካ ጉዳይ ጥራሕ ትሰርሕ። ናይ ብሓቂ እንድሕር ኮይንካ ማለት እዩ፣ ከይትጠሓስ፣ ሉዓላውነትካ ከይጠሓስ ተደሊኻ ናይ ዓድታት ሉዓላውነት ምኽባር፣ መንግስቲ ከም ዘሎ ኣሚንካ ነቲ መንግስቲ ስፔስ ሂብካ ማለት እዩ፣ ብሰላማዊ ርክባትን ብናይ ዓበይቲ ናይ ዲፕሎማስያዊ ርክባትን ጌርካ ነዚ ፀገማት ምፍታሕ ንክትኣልዮ ምፍታን እዩ። ከምዚ ዝኣመሰሉ ዘይረብሑ ዕጡቓት ሓይሊ ካፍቲን ካፍቲን እናቐረምካ፣ ናትና ሓይልታት እዮም ዶ ገለገለ እናበልካ ምስኣቶም ዘለኣለም እንዳተዋጋእኻ ምንባርን፣ ኩሉ ኣታዊ ናይቲ ዓዲ፣ ታክሲ የለ ግብሪ የለ ብሙሉእ ኣኪብካ ንናውቲ ውግእ ንምግዛእ ምድላውን ግን ንሶም ማዕቢሎም ዘለዉ ከምዚ ገይሮም እዮም ይብለካ ዳሕራይ ማለት እዩ። ኮፍ ኢሉ እኮ ይፀንሕ። በዓል ወዲ ጣባ እንታይ በለ? ወዲ ጣባ ሓደ ግዜ ሲ ትግራይ ለውጢ ኣምፅያ ዝነበረት ኢህኣደግ እንዳሰረቐ ማለት ህወሓት ሲ ብመሪሕ ኢህኣደግ ኮይኑ እንዳሰረቐ ብዝዕድላ ወይ ከዓ እንዳሰረቐ ብዘምፅኦ እዩ። ሰሪሖም ከይብል ምእንታን ማለት እዩ። ምክንያቱ ክሰዓር እዩ ኣብቲ ጉዳይ። ሕጂ እውን ከምኡ ክብል ፀኒሑ። እንታይ ይብል ነይሩ ክትብሉ ኢኹም? ሽደን እንታይ ተዛሪቡ ከይትብሉ ማለት እዩ። ከምኣ እዩ ክብል። ንሱ ዕጡቓት ፈቐዶ ዘይዕጡቓት ዕጡቓት ይዕጥቕ ይውዕል ማለት እዩ። መወዳእትኡ ኣብዚ ዓዲ እዚ ከዓ ካሊእ ታሪክ ይኸይድ። ኣበይ ነርካ ትበሃል ተሎ መቐነት ኣደይ ሕንኪሉኒ ይመፅእ ማለት እዩ። እዚ ሽግራት እዚ እንሀልኩም ምንጩ እዚ እዩ። ካብዞም ሓድነት ናይ ኤርትራ ኣይንኣምንን ኢና፣ ትግራይ ትግርኚ፣ ትግርኛ ጥራይ፣ ኣጋዝያን ኢና ገለገለ ዝብል ቆልዓ እዩ። ቅድሚ ሕጂ እውን ንብዙሓት ስነ ጥበባውያን፣ ሰብ ከይፈለጦ ከሎ፣ ህዝቢ ከይፈለጦ ከሎ ንብዙሓት ስነ ጥበባውያን ኤርትራውያን ከምዚ ዳውን ክገብር ብዙሕ ዝፈተነ እዩ። ሕጂ ኣነ እቲ ክብሎ ዝደለኹ እንታይ እዩ፣ ተኣኪቦም ኩሎም ሓንቲ ቪድዮ ሰለስቲኦም ተኣቢሎም ሲ ክስታይ ይገብሩላ። ገሊኦም ከዓ ሕጂ ከዓ ኣለዉ ከዓ ከምኡ ኣስማቶም ስለ ዘይፈልጦም እዩ። ብቻነሎም በቲ ዩቱቦም ገይሮም ኩሎም ተቐባቢሎም ክስታይ ይገብሩ። ንዕኦም ዝስዕብዎም ከዓ ኣለዉ ኮራኩር፣ ንሳቶም ከዓ ሽዑ ብዙሕ ፀርፍታት ገለገለ። ሕጂ ከም ሰብ ከምቲ ንሶም ተኣኪቦም ተወሃሂዶም ንውድቀትና ዝፅዕሩ ዘለዉ፣ እቶም ኤርትራውያን ኣብ ማሕበራዊ ሚድያ ዘለና እውን ተኣኪብና ነቲ እሶም ተበጊሶሞ ዘለዉ ሕማቕ ነገር ከነፍሽሎ ከዓ ኣለና። ወዲ ሓራይ መልሲ ናይ ሰልጠነ ክውስኸሉ ኣብ ልዕሊኡ፣ ወሰኽ ክህቦ እዩ ማለት እዩ። ሰልጠነ ክምልሰሉ ኢሉ ኣሎ። ወል ክምልሰሉ ይኸውን ኢለ ተስፋ ገብር። እቲ ኣነ ክምልሰሉ ዘለኒ ግን ሓደ ናይ ስነ ጥበባዊ ሂስ ወይ ከዓ ምንቃፍ፣ ሓደ ስነ ጥበብ ተነቃፋይ ከዓ ሂስ ክወሃቦ ዝኽእል፣ ክሪቲክ ማለት እዩ፣ ክወሃቦ ዝኽእል ምዃኑ ሲ ፈሊጥካ ኢኻ ክትኣትዎ ዘለካ። ስነ ጥበብ ማለት ናይ ጥበብ ውፅኢት እዩ። በዓል ቤቱ እከለ እዩ ዝበሃል የለን። ብዙሓት ቆልዑ ኣለዎ፣ ብዙሓት ደቁ ኣለዎ፣ ብዙሓት የፍሪ። ኣብ ዝተፈላለዩ እዋናት ዝተፈላለዩ ሰባት ከዓ ነቲ ጀነሬሽናል ዝኾነ ጋፕ እናመልኡ ካብ ሓደ ወለዶ ናብ ሓደ ወለዶ ወይ ኣልዕል ኣቢሎም ኣበርኽ ኣቢሎም እቲ ተቐባላይ ወለዶ ሲ ብዋ እዚስ ከመይ ኢሉ ተሰሪሑ ዝብልዎ ከምኡ ገይሮም የቕብልዎም፣ ወይ ድማ ብጣዕሚ ማህሚኑ ኮስሚኑ ጠፊኡ እውን ከረክብዎ ይኽእሉ እዮም። ኣብዚ ሕጂ ሰዓት ስነ ጥበብ ቋንቋ ትግርኛ ብድራማ፣ ብፊልም፣ ብምውሳእ፣ ብቐልድታት ኮሜዲ ዝኾኑ ስራሕቲ፣ ኮሜዲያዊ ስራሕቲ ማለት እዩ፣ ብደርፊ፣ ብግጥሚ፣ ብዜማ ናይ ብሓቂ ከምቲ ናይ ቀደም ኣመና ዝስጉመሉ ግዜ ዘይኮነስ፣ እቲ ስነ ጥበባዊ ትሕዝቶ ነገር ወይ ከዓ ስነ ጥበባዊ ትሕዝቶ ዋላ ይሃልዎ፣ ግን እቶም ስነ ጥበባውያን ብምልኦም ንቕርሺ ክብሉ ስለ ዝገጥምዎን ኦቨርናይት ከዓ እቲ ደርፍን እቲ ዜማን ካፍቲን ካፍቲን ለጋጊቦም፣ ሕጂ ከዓ እሞ AI መፅኡ ኣሎ፣ ብAI ሰብ ሰርሖ ምህዞ ገይሮም ኣቀላጢፎም ክሊፓት ወዘተ ገለ ሰራሪሖም እታ ደርፍስ ኣብ ዝኾነ እዋን ሰሚዐ እያ ኢልካ ትሰምዓ ነገር ገለ ደሪፎም ወይ ከዓ ናይ ህዝቢ ናይ ቅድሚ ሕጂ ነበረ እከለን ህዝብን ብዝብል ግጥሚ ገጢሞም እዮም ዘውፁ። ሕጂ ካብኣቶም ሓደ እንድሕር ደኣ ኮይንካ ናይ ዳኒ ወዲ መምህር ርእይቶ ንዓኻ ብጣዕሚ ኣዝዩ እዩ ናብ ኣእምሮኻ ዝስማዓካን ዝስቆረካን ማለት እዩ። ንምንታይ ኣነ ኣፍራያ እየ ዝብል ርእይቶ ኢኻ ትማሊ ሂብካ ነርካ ፌስቡክ። ኣፍራያ እየ ኣነ የፍረ ኣለኹ፣ ንስኻ ከዓ ተዛራባ ኢኻ እንሆ ትዛረብ ኣለኻ። ስለዚ ከምቲ ኣነ ዘፍርዮ ዘለኹ ክተፍሪ እንድሕር ደኣ ኮይንካሲ ብዘረባ ኣይኮነን ብፍርያት ብተግባር ደኣ ኣምፅእ እምበር ትብሎ ነርካ። ኣፍራያ እንድሕር ኮይኑ ዝኾነ ይኹን ሓይሊ ክንቀፍ ርእይቶ ክወሃቦ፣ በዚ እንተትኸይድ ፅቡቕ ነይሩ ክበሃል ትኽክል እዩ። እቲ ከምኡ ጌርካ ዘሎ ሕጂ ግን እንታይ መሲልካ፣ ሓደ እቲ ስነ ጥበብ እንተነቒፉካ ነቲ ግጥሚ ከመይ ጌርካ ከም ዝገጠምካዮ፣ እቲ ንሱ ዝበሎ ስሕተት ተኾይኑ ስሕተት እንድሕር ደኣ ኣለካ ኮይኑ ነቲ ኣልበም ከመይ ጌርካ ሰሪሕካዮ፣ ነቲ ግጥምታትን ነቲ ሕደማታትን ከመይ ጌርካ ኣቕሪብካዮ፣ እንዳን ወዲ መምህርሲ በቲ ስነ ጥበባዊ ውፅኢትካ መልሲ መፍትሒ ኢኻ ክትህብ ዝግባእ እምበር ካራክተር ኣሳሲኔሽን ፈፂምካ ከምዚ ኢሉ በቲ ገለ ነይሩ ዘይፈልጥ ነይሩ ሕጂ እንዳን ወዲ መምህር ዘይፈልጥ ተልካዮም ካልኦት ሰባት ከም ዘይትፈልጥ ኢኻ ንባዕልኻ ኢንዳይሬክትሊ ትዛረብ ዘለኻ። ምኽንያቱ ዳኒ ወዲ መምህር ከም ዘይፈልጥ ምፍላጥካ ወይ ከዓ ከም ዝፈልጥ ዘይምፍላጥካ ሲ ነቶም ካልኦት ሰባት ዘይትፈልጥ ምዃንካ እዩ ዝሕብር። ሓቂ ክነግረካ ኢለ እየ ማለተይ። ዳንስ ጎበዝ ቆልዓ እዩ ማለት እዩ፣ ዝሕመ ኣይኮነን ብምንባብ ብገለ። መርህይስ ይስ ኣቢልዋ ኣብ ቀዳማይ ከይደቀሰት ሓዲራ። ኣነ ከዓ ሓሊፈ እቲ ንሕምያ ትብልዋ፣ ሕቢ ትብልዋ፣ ኩሉ ሽማ እዩ። ንወዲ መምህር እኳ ሓደ ቆልዓ ኣሎ ትብሎ፣ ንዓይ ከዓ ሓደ ሰብኣይ ኣሎ እያ ትብለኒ። ኣሕሚዋ እንዲ ወዲ መምህር ኣሕሚዋ፣ ሰባብ እዩ። ፅቡቅ ገይሩ ሓጊምዋ። ቆልዓ ኣይኮነን። ቆልዓ ስኻ፣ እሱ ቆልዓ ኣምፂኡ፣ በዓል ሓዳር። ቆልዓ ኣምፂኡስ ቆልዓ ኣምፂኡ ኣለዋ። እንታይ ሓፂር ነገር እኮ እዩ። ዳኒ ወዲ መምህር ቆልዓ ኣይኮነን። ቆልዓ ኣምፂኡ፣ ካሊእ ቆልዓ ኣምፂኡ ኣሎ። እታ ቆልዓ ከዓ ማለት እዩ ኣዝያ ትፍለጥ እያ እኳ ደኣ ማለት እዩ። ክንዲ ገለ ዝኾነ ሰብኣይ እዩ። ሕጂ ቅድሚ ሕጂ ዳኒ ወዲ መምህር ጭሕሙ ገለ ላፃፂ እዩ ዝመፅእ ነይሩ። ሕጂ ግን ናይዛ ኮሚኒስት ማኒፌስቶ ፀሓፋይ ዘሎ መን እዩ ዝመስል፣ ናይዚ ብዘበነ ማርክሲዝም ሌኒኒዝም ዝነበረ ዓይነት ኣቀማቕማ ፅሕሚ እታ ላዕለወይቲ ጥራሕ ገዲፉ ቪድዮ ምስራሕ ጀሚሩ ኣሎ። ሕጂ ኣብዚ ጉዳይ እዚ ከከም ፅሕምኻ እዩ። ወረጃ ዝኾነ ከምዚ ናተይ እንድሕር ብዝሒ ዝበለ ተሂቦ ፅቡቕ። ኣይ ከይሽበኒ ኢሉ እንድሕር ደኣ ፈሪሑ ከዓ ይላፅዮ። It's okay ማለት እዩ። ግን ዳኒ ወዲ መምህር ቆልዓ ድዩ? ናይ ምንታይ ቆልዓ ክኸውን? ክንዲ ገለ ዝኸውን ሰብኣይ፣ ብፁሕ ሰብኣይ እዩ። ሶ እቲ ጉዳይ እዚ ካብ ሕርቃን ዝተበገሰ ኢልና ኢና ንሓልፎ። ወዲ መምህር እንድሕሪ ኣይበሰለን ኢልና እዚ መን ደኣ እዩ ክበስል ደኣ እሞ? ዝበሰለ ሰብ የለ ማለት እኮ እዩ። ኣይበሰለን ትብሎ ኣላ፣ ርእይዎ። ወዲ መምህር ማለት ሲ ልዕሊ ዕድሙ ዝበሰለ ሰብ እዩ። ሓቂ ንምዝራብ፣ ሓሳቡ እቲ ገለመለ ገለ ሲ very mature። ኣይበሰለን ኢላቶ። እዚኣስ ሕብስ ንወዲ መምህርስ ኣይበሰለን ኢላቶ። ዝገርም እኮ እዩ። የሕዝነካ እኮ ሓደ ሓደ ግዜ ሰብሲ ስለ ዝተዛረበ ጥራይ ሲ ኣይበሰለን ኢላቶ። ኢትዮጵያ ነቲ ስምምዕ ብግልፂ ስለ ዘፍረሶን ብግዜያዊ ምምሕዳር ምቕፃል ትርጉም ናብ ዘይብሉ ብርኪ ስለ ዝወረደ፣ ተወንዚፉ ዝፀንሐ ቤት ምኽሪ መንግስቲ ትግራይ ናብ ስሩዕ ስርሑ ምምላስ እዋናውን ታሪኻውን ጠለብ ህዝብና እዩ። እሺ፣ ፅቡቕ እዩ። ጠለብ ህዝቢ እዩ። እቲ ዝተዛረቦ ጠለብ ህዝብና ኢሉ ገሊፅዎ እዩ። ማለት ናቱ ቅዋም እዩ፣ የንብብ ኣሎ። መግለፂ ቅዋም እዩ ከዓ ዘንብብ ዘሎ። ንሰምዖ ኣለና። ኣነ እኮ ሓደ ርእይቶ እውን ተወሳኺ ርእይቶ ኣለኒ። ኣነ ኣብዚ ዘቕርቦ ሚድያ ናይ ውልቀ እዩ ሓቀይ ዶ፣ እዚ ዩትዩብ ድሌተይ ተገበርኩ ኢለ ምገደፍክዎ ብዙሕ ነገር ግን ኣይትገብርን፣ ድሌትካ ኣይግበርን። ከምቲ ማሕበረሰብካ ኤክስፔክት ዝገብሮን ትፅቢት ዝገብሮን ኣከዳድና፣ ኣሰራርሓ ፀጉሪ እውን እንተኾነ ማለት እዩ፣ ንዕኡ ንክፉእ ብዘይህብ እዩ ገለ። እዚ ፈሪዙ ገለ እዩ መፂኡ፣ ዓምና ገለ ተትርእይዎ ሓንቲ ፀጉሪ እውን ንእሽለይ ጠውያ ገለ ነይሩ፣ ንቕድሚት ውፅእ ኢላቶ ከምኡታት ነገር፣ ካብኡ ከዓ መግለፂ ቅዋም የንብብ። እቲ ዘንብቦ ዘሎ ንባዕሉ እንታይ ዓይነት ኮንስኩዌንስ ከምፅእ ይኽእል ገለገለ ጉዳይ ኣይኮነን። ናይ ምንባብ ዝኽእል እንድሕር ደኣ ኮይኑ ሕሊፎም ሂቦሞ ከንብብ የንብብ ኣሎ። በዚኦም ዝተነበበ መግለፂ እንድዩ፣ ብዙሕ ሰብ ኣለዉ እኮ፣ በቲ ድሓር ዘውፅኦ ግን ኢቭን እቲ መግለፂ እውን እንተኾነ ከም መግለፂ ተቐባልነት ዘይክህልዎ ይኽእል እዩ ዝብል ዶ ይኸውን? ወይስ እዚ የንብቦ ብዘየገድስ እንታይ ይግድሰና? ስቕ ኢልና ንዓለም እቲ ዝነበረ ናይ ቅድሚ 2000፣ እቲ ናይ 2013 ዓመተ ምህረት ዝነበረ እዩ ባይዘወይ። ሽዑ ሓድሽ መንግስቲ ክነጣይሽ ኢና እዩ ነይሩ፣ ማለት ክንምረፅ ኣለና ዝብል እዩ ነይሩ። ሕጂ ከዓ እቲ ዝነበረ መንግስቲ ይመለስ ዝብል እዩ። ኣፈላላዩ ንየማን፣ ንፊውቸርን ንፓስትን እዩ። ማለት ንመጻእን ዝሓለፈ እዋንን እዩ ተፈላላይ ማለት እዩ። ግን ኣነ እንታይ ይርዳእና ኣሎ ኣብዚ ጉዳይ እዚ፣ እቲ ዝነበረ መንግስቲ ይመለስ እንድሕር ደኣ ኮይኑ ናይ ሌጂቲሜሲ ጉዳይ እዩ። እቲ መንግስቲ እዚ መን እዩ ሸይምዎ ዝብል እዩ ህዝቢ ትግራይ። ህዝቢ ትግራይ ዝሸሞ መንግስቲ ድሕሪ ኣብቲ ውግእ እዋንስ ነይሩ ዶ ኣይነበረን? ውግእ ምስ ተፈጠረ እንታይ እዩ ተፈጢሩ? መንግስቲ ኣልባነት ማለት እዩ። ስለዚ መንግስቲ ኣብ ዘይብሉ ሓይልታት ተወዲቦምን ተኣኪቦምን ብዝተፈላለየ ምንቅስቃስ ዝተራኸቡ ሓይልታት ምእንቲ ዓድና ምእንቲ ትግራይ ኢሎም ተቓሊሶም። ለውጢ ምስ ኣምፅኡ መንግስቲ ከዓ ክምስረት ስለ ዝነበሮ ካብ ኩሎም ዝተውፃእፀአ መንግስቲ ካብቶም ኩሎም ዝተቓለሱን ይግባእኒ እዩ በሃልትን ተኣኪቦም ከጣይሹ ግድን ስለ ዝነበሮም ኣጣይሾም። ግን እቲ ዘጣየሽዎ መንግስቲ እንታይ ኮይኑ? ኬፐብል ኣይኮነን ማለት ነገራት ንክሰርሕ ኣይከኣለን። ኣይከኣለን ማለት ክንድቲ ዝድለ ኣይሰጎመን፣ ክንድቲ ዝድለ እውን ኣይኮነን፣ ክንድቲ ዝተሓስበ እውን ንባዕሉ ኣይሰጎመን፣ እቲ ዝተገመተ ማለት እዩ። ስለዚ ምግማቱ ጥራሕ ኣይጀመሮን። ከምዚ እናበለ ዕንይ እንዳበለ ስለ ዘትከረና፣ ስለ ዝሃወኸና፣ ለውጢ ስለ ዘየምፀ ክወርድ ኣለዎ ተባሂሉ ሓደ በሊሕን ፈላጥን ዝኾነ ኣይተ ጌታቸው ረዳ ዝበሃል ሰብኣይ ነይሩ። ንሱ እውን ተባሪሩ፣ ኣባሪሮም ንኢ ዝብል፣ ንሱ ሃዲሙ እዮም ዝብሉ ናብዚ ማእኸል ዓዲ መፅዩ ይብሉ እዩ። ድሓር ምስ መፀ ካሊእ መንግስቲ ከዓ ኣጣይሾም። ንሱ እንታይ ኢሉ ነይሩ? እቲ ብድሕረይ ዝሽዎም መንግስቲ ተመሳሳሊ ዕጫ ናተይ እዩ ክገጥሞ፣ ከማ እዩ ክኸውን ኢልና ነይሩ። ሽዑ እኳ ክላእ ነብይ እሞ መዓዝ ኮይንካ ኢኻ ንስኻ ገለ ኢልና ገዲፍናዮ፣ ሎሚ ብርግፅ ኮይኑ ተመሳሳሊ እዩ። እዚ ሕጂ ናይዚ ግዜያዊ መንግስቲ ፕሬዚዳንት ጀነራል ታደሰ ወረደ ክዛረብ እንድዩ። እቲ ግን እቲ ግዜያዊ መንግስቲ እንድሕር ደኣ ዘይኽይድ ኮይኑ ሓድሽ መንግስቲ ምጥያሽ እዩ እቲ ትኽክለኛ ነይሩ ማለት እዩ። ኩሉ ሰብ ዝተሰማማዓሉ ሓዱሽ መንግስቲ ምጥያሽን እቲ ሓዱሽ መንግስቲ ከዓ ናብቲ መረፃ ተመራፃይ ኮይኑ ኣትዩ ተሳታፋይ ኮይኑ ክመርሕን እዩ ነይሩ እቲ ግቡእ። እቲ ትኽክለኛ ንሱ እዩ ተካይዳ። ኩሎም ሰባት ዝኣምኑሉ፣ ዋላ ኢንክሉዲንግ ውድብ ህወሓት ኣብኡ ዘለዉ ኣካላት እውን ክኣምኑሉ ዝኽእሉ ነበረ ጉዳይ እዩ። እንታይ ደኣ? ኖ ወይ ሕጋዊ ስብእነትና ንሕና ስለ ዘይተመለሰ፣ መረፃ ድማ ንዓና ስለ ዘየእተወት፣ ብሄራዊ ምርጫ ቦርድ ዝበሃል ንዓና ስለ ዘይሓወሰና፣ ከምቲ ናይ 2013 ዓመተ ምህረት ዝነበረ ውግእ ከልዕል ዝኽእል ዳይሬክት ዝኾነ ፕሮቮኪንግ እንታይ እዩ? ነቲ ውዕል ፕሪቶርያ ኣብ ፍርቂ ሕቑኡ ብትኽ ኣቢልካ ምስባር፣ እቲ ዝነበረ ናይ ቀደም መንግስቲ ክምለስ እዩ ኢልካ ምሕሳብ። ሕጂ እቲ ዝነበረ መንግስቲ ይመለሰልና ዝብል ሕቶ ናብ ክልተ ነገር ንትግራይ ሒዝዋ ክኸድ እዩ ማለት እዩ። ብናተይ ግምት እውን እዩ፣ ብዙሓት ሰባት እውን ዛረብሉ እዩ። ካብኣቶም እየ ገሚተ እቲ ግምት እውን። እቲ ቀዳማይ እንታይ እዩ? ምናልባት ትግራይ እቲ ዘለዋ መንግስቲ እንድሕር ደኣ ተመሊሱ እሞ ብዝኾነ ይኹን መንገዲ ስምምዕ ተፈጢሩ ምስ ማእኸላይ መንግስቲ ዝቐፅል እንድሕር ደኣ ኮይኑ ክልተ እዋን ወይ ከዓ ንክልተ ግዘታት ዝኣክል መረፃ ዝሓለፋን መንግስቲ ዘየብላን ዓርሳ ዘመሓደረት ዓዲ ስለ ዝኾነት ንክልተ ግዘ ማለት እዩ ናብ ዲፋክቶ ክተመርሕ እያ ዝብል እዩ። ስለዚ እዚ ሓደ ክውንነት ወይ ከዓ ክኸውን ይኽእል ኢሎም ዝገመትዎ ማለት እዩ። ኖ ኣይፋል። እቲ ሕጂ ዘሎ መንግስቲ ብሓይሊ ገልቢጥካ ናይ ባዕልኻ መንግስቲ ምጥያሽ ማለት ብካሊእ ኣበሃህላ ነቲ ውዕል ቀያዳይ ውዕል ኮይኑ መፂኡ ዘሎ ነቲ ሕጂ ዘሎ መንግስቲ እውን ዝሾሞ ውዕል ፕሪቶርያ እንድሕር ደኣ ክሳዱ ኢልካዮ ክብገስ ዝኽእል እቲ ናይ ተኹሲ ጠጠው ምባል፣ cessation of hostility ዝብልዎ፣ cessation of hostility ዝበሃል ኣሎ። ናይ ፅላኣት ጠጠው ምባል፣ ፅልኢ ጠጠው ናይ ምባል፣ ቅርሕንቲ ጠጠው ናይ ምባል፣ ተኹሲ ጠጠው ናይ ምባል ውዕል ተባሂሉ ዝፍለጥን ብኣውርኡ ከዓ መሰጋገሪ መንግስትስ ናብቲ ጉዳይ እዚ ሒዝዎ ተበጊሱ ለውጢ ከነምፃሉ ንኽእል ኢና፣ ዳሕራይ ከዓ ኣብ መረፃ እዋን ተሳቲፎም ዝተሳተፈ ነቲ መንግስትነት ክመርሖ እዩ ተባሂሉ ዝነበረ ውዕል ፕሪቶርያ ዘሾሞ መንግስቲ እንድሕር ደኣ ዓሊኻዮ ምስ ማእኸላይ መንግስቲ ዳይሬክት ኮንፍሮንቴሽን ወይ ከዓ ባእሲ ብምፍጣር ትግራይ ናብ ዳግም ውግእ ከኺዳ ይኽእል እዩ። እዞም ክልተ መንገድታት እዚኣቶም ፖሲብል እዮም። ንእሽለይ ፖሲቢሊቲ እንድሕር ደኣ ኣለዎ ከዓ ሃፐን ናይ ምግባር ዕድሉ ኣለዎ እዩ ማለት እዩ። ዋላ ንእሽለይ ይኹን እምበር ይብለና ነይሩ መምህርና፣ ካብ ክልቲኦም ክኾኑ ከም ዝኽእሉ ትፅቢት ክንገብር ብዝብል እዩ ማለት እዩ። ዌል፣ ክንቀጽል ኢና ማለት እዩ። ናብ ዜናታት ዓለም ኣብ ንቕጽለሉ እዋን ማለት እዩ፣ መበል ካልኣይ ዜና ዓለም ከንብበልኩም ከለኹ፣ ኣብ ውቅያኖስ ህንዲ ዝተገብረ ፍተሻ ሓይልታት ኣሜሪካ ንኢራን ንዋታዊ ደገፍ ትህብያ ወይ ከዓ እናሃበት እያ ብዝብል ጥርጣረ ማጀስቲክ ኤክስ ዝተባህለት መርከብ ኣብ ውቅያኖስ ህንዲ ዓጊቶም ከም ዝፈተሽዋ እዩ ዝሕበር ዘሎ ማለት እዩ። ስለዚ እዚ ዝገበረት ሰራዊት ኣሜሪካ እዩ። ናብቲ ዝቕጽል ዘሎ ጉዳይ ከዓ ክንሰግር ኢና። ብመንጽር እዚ ድማ ንሕና ኣብዚ ህዝባዊ መንግስትና ንመኸተና ብዝብል መራሒ ሓሳብ ዝተሳለጠ መድረኽ ዝተሳተፍና ኣመራርሓ ወረዳ፣ ከተማን ዞባን፣ ከምኡ እውን ላዕለዎት ኣመራርሓ ህወሓት፣ ማእኸላይ ኮሚቴ ውድብና ንምምላስ ቤት ምኽሪ መንግስቲ ትግራይ ኣመልኪቱ ንዘሕለፎ ውሳነ፣ ማእኸላይ ኮሚቴ ውድብና ህወሓት ዝተወንዘፈ ቤት ምኽሪ መንግስቲ ትግራይ ናብ ስሩዕ ስርሑ ንክምለስ ዘሕለፎ ውሳነ፣ ህዝቢ ትግራይ ከም ህዝቢ ኣንጸላልይዎ ንዘሎ ሓደጋ ህልውና ዝተረድአን ህዝብና መቃለሲ ማእኸል ክህልዎ ዝገብርን ውሳነ ስለ ዝኾነ፣ ንተግባራውነቱ ግቡእና ክንፍጽም ወሲንና ኣለና። ኣነሲ ኣግርም ለብለለይና ኣሎ ህወሓት መጨረሻ ምስ ብጣዕሚ እንዲዮም ለስሕቑኻ። ንነበረ መንግስትና እያ መልሱና፣ ልነበረ ሕብረተሰብናና ልነበረ መሬትና መልሱና እሞ ካብኡ ልነበረ መንግስትነትኩም ንምልሰልኩም። ሃመይ ብዚኣ ትስማዕምዑ ተኮይንኩም go ahead። ኣክሱም ዝተወሰነ ናይ ማእኸላይ ኮሚቴ ውሳነ፣ ናይ ህወሓት ማእኸላይ ኮሚቴ ውሳነ እዩ። ስለዚ ብዝኾነ መገዲ ዝኸይድ፣ ከም ውሳነ መጠን ዝኸይድ ኣይኮነን። It's absolutely ሓደገኛ ውሳነ እዩ። እዚኣ እታ ግልፂ ክትበል ዘላ ብጣዕሚ ሓደገኛ ውሳነ እዩ። ብዙሕ የእትወኒ ዝብል ኣብ ዘለሉ እዋን ብዙሕ ከእትዎ ዘለዎ ብዙሕ በዓል ጉዳይ እናሃለወ፣ ከም ህዝቢ መጠን ብዓብዩ በዓል ጉዳይ እናሃለወ፣ ስልካ ወዲኻ ናይ ምስራፅ ነገር ኣይኮነን ክኾን ዘሎ። ካብ ታሕቲ እቲ ሕብረተሰብ ዘትይሉ በብማሕበራዊ ስትራቱ ቀፀላታቱ ዘትይሉ ተዘይኮይኑ ኣቢልካ ወዲእና ኣለና። ስለዚ ንሱ ናይ ምርዳእ ነገር ኣይኮነን። እዚ ባህላዊ ኣካይዳ እዚ ጥፋት እዩ። ነቲ ሕጂ ዘሎ ኩነታት፣ ነቲ ሕጂ ዘሎ ልዕሊ ማንም ዝኾነ ሽግር ትግራይ ብዝኾነ ኣዳራሽ ከፊትካ ሓደ ግሩፕ ኮንካ ዝፍታሕ ነገር የለን። እቲ ትራዲሽን እቲ ደው ክብል ኣሎ፣ እቲ ባህሊ እቲ ደው ክብል ኣሎ። ንዑ ዝምጥን ኣይኮነን ዘሎ። ብርግፀኛነት በቲ መገዲ እንድሕር ከይድና ውድቀት እያ፣ ካሊእ መማረፂ የብልና። በመቐለ ሓራይ፣ ሕጂ ኣብዚ ጉዳይ እዚ ክንሰግር ኢና ማለት እዩ። ኣብዚ ጉዳይ እዚ እቲ ዝሃብክዎም ርእይቶ እዩ ማለት እዩ። እንታይ እዩ እቲ ናቱ ሓሳብ? ከም ስግኣት እውን ገሊፅዎ ዘሎ ብዙሕ ይግባኣኒ በሃላይ እናሃለወ ብዙሕ ክሳተፍ እየ፣ እቲ ጉዳይ እዚ የሳትፈኒ እዩ፣ ይሓውሰኒ እዩ በሃላይ ተቃዋማይ ክኾን ይኽእል፣ ደጋፋይ ክኾን ይኽእል፣ ዝተፈላለየ ርእይቶ ዘሎ ህዝቢ እናሃለወ ካብቲ ህዝቢ ኣካል ዝኾነ ከዓ ብዙሕ ምሁር ኮይኑ ነዚ ጉዳይ እዚ ከም በይኑ ዝድግፎን በይኑ ዘጣይሾን እቲ ውድብ ናይ በይኑ መግለፂ ብምውፃእ ናይ በይኑ ዕልዋ መንግስቲ ዝመስል ነገር እዩ ዘካይድ ዘሎ። ኦልሞስት እቲ ዕልዋ መንግስቲ ከም መንግስትነቱ ብዙሕ ኣይኽይድን እዩ ዝብሎ ዘሎ እምበር ባህላዊ መንገዲ እንዲ ዝብሎ፣ ግን ከም ዕልዋ መንግስቲ ዘይኮነ ዝግለፅ። ዕልዋ መንግስቲ ክንብል ከለና ባይዘወይ መንግስቲ ተልዩስ ንዑ ክትዓልዎ ከለኻ እዩ። መንግስቲ ተልዩ ትዓልዎ። ሕጂ ግዝያዊ መሰጋገሪ መንግስቲ ኣሎ። መንግስቲ ድዩ ናይ መንግስትን መንግስቲ እዩ። ኦፍ ኮርስ መንግስቲ እዩ። እቲ መንግስቲ ሕጂ እዚ ኬፐብል ኣይኮነን፣ ክሰርሕ ኣይከኣለን፣ ዓቕሚ የብሉን፣ ዲስኤብልድ ዝኾነ መንግስቲ እዩ። ብፍላይ እውን ምስሌነ ናይ ኣዲስ ኣበባ ኮይኑስ ኣብ ማእኸል ትግራይ ዝመርሕ እዩ ዝብል ተቃውሞ ዘለዎም ሰባት ብዙሓት እዮም። እንተኾነ እውን ግን ነቲ መንግስቲ እዚ ንኽትዓሉ ወይ ከዓ ንኽተውርዶ ሕጋዊ መስርሕ ኢኻ ክትክተል ዘለካ እምበር ንዕኡ ንምውራድ ዘይተኸተልካዮ ሕጋዊ መንገዲ ንናትካ መንግስትነት ንምምላስ ሕጋዊ ኮይኑ ከገልግል ስለ ዘይኽእል፣ በቃ እቲ ውፅኢት ዳይሬክት ውፅኢት ናይዚ ውግእ ይኾን። ካሊእ ነገር ኣይኮን፣ ናብኡ እዩ ዝመዝን ዘሎ ማለት እዩ። ንምንታይ? እዚ መንግስቲ እዚ ባዕሉ ሓደ ዕጫ እዩ ዘለዎ፣ እቲ መሪሕነቱ ናይዚ ሓደ ንዕኦም ከም ሓሳብ ይቃወም ኣሎ። ሶ እቲ ውሳነ ምናልባት ኣይዕገቦን እንተይኮነ እቲ ማእኸላይ እቲ ግዝያዊ መንግስቲ ወይ ምስኣቶም ክጋራጮ ቅርሕንቲ ክፈጥር እዩ፣ ወይ ተዘይኮይኑ ከዓ እተሎ ዝብልዎ ጀነራል ንሱ ባዕሉ እዩ ማለት እዩ፣ መፅዮ ኣብ ኣዲስ ኣበባ ዓሪዱ ምስቶም ዘለዉ ይኸውን ማለት እዩ። ስለዚ ብካሊእ ባህላስ እናኸደ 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 መወዳእታ ፅንሒ ኢሉ ትሕጂ ተሸሞ እውን ትሕጂ ዝሽዎም ማለት እዩ። ርግፀኛ እየ ኣነ ለውጢ ስለ ዘየምፅእ በቲ ዝኸዶ ዘሎ መንገዲ ወይ ናብዚ እዩ ክመፅእ ወይ ከዓ ንሓንሳብ ንሓዋሩን ውግእ ልዒሉ ብዘይ ህድኣት ብዘይ ርግኣት ማለት እዩ። መዘራረቢ እውን ስለ ዘይብሉ፣ ድልድል እውን ስለ ዘይብሉ ርክብ ምስቲ ማእኸላይ መንግስቲ ዳይሬክት ውግእ ናይ ምፍጣር ዕድሉ ዝለዓለ እዩ ዝብል ግምት ኣለኒ ኣነ ብወገነይ ማለት እዩ። ሶ እዛ ጉዳይ እዚኣ ከምዛ ንሪኣ ዘለና እያ ትኸውን ዘላ። ዙሪያ ያለችው አርሚ 22 በጀነራል ታደሰ ወረደ ላይ ያነጣጠረ አደገኛ እንቅስቃሴ በማድረግ ላይ ለማድረግ ዝግጅት ማጠናቀቋን አውራምባ ታይምስ ሰምቷል። ከሰሞንኛው የአክሱም ስብሰባ በኋላ በስብሰባ ላይ የተወሰነውን ህገወጥ ውሳኔ ወደ ተግባር እንድትቀይር ተልዕኮ የተሰጣት የመጀመሪያው አርሚም ሆናለች ብለዋል የአውራምባ ታይምስ ምንጮች። ፕሪቶሪያ ፈርሷል፣ ለጊዜያዊ አስተዳደሩ እውቅና አንሰጥም፣ ለጊዜያዊ አስተዳደሩ የጸጥታ ድጋፍ የሚሰጥ ማንም አካል ላይ እርምጃ ይወሰድበታል የሚል መመሪያ ማስተላለፏንም ሰምተናል ተመልካቾች። ብጣዕሚ እኮ እዩ ዝገርመኩም። ታደሰ መግለፂ ክወሃብ ይበሃል፣ መፂኡ ግልፅ ግልፅ ኣቢሉ ሕልፍ። ደብረፅዮን መግለፂ ክወሃብ ይበሃል፣ መፂኡ ግልፅ ግልፅ ኣቢሉ ሕልፍ። ህወሓት ወቕታዊ ጉዳይ መግለፂ ክትውህብ ኢለ፣ ኧረ ሰሙናዊ መግለፂ ክትውህብ ይበሃል፣ መፂኣ ግልፅ ግልፅ ኣቢላ እሳ እውን ሕልፍ። ዋ፣ እዚ ኩሉ ግዜ መግለፂ ክትህቡ ግን ብዛዕባ ህዝቢ ትግራይ ሓቀኛ ስምዒት ዘለዎ ኩነታት ግን ገሊፅኩሞ ኣይትፈልጡ። እንታይ እዩ እቲ ፀገም? ኣይንፋለጥ ኢልና ኣይትፈልጡና ኢድኹም ብስሩ። ንሕና እኮ ኩሉ ግዜ ንሰምዖ ኢና እቲ መግለፂኹም። ኣይምን እቲ ላግፅኹም ክብል እየዋ። ንሰምዖ ኢና እኮ እቲ ላግፅኹም። ሓደ መዓልቲ ክልብሙ እዮም ላልና ኢና እምበር ብጣዕሚ ኢኹም ተላግፁ ማለት እዩ። ብጣዕሚ። ተለይላ እታ ናይ ወዲ ወረደ እኽል ምስ በለት ናብኣ ቅይር ዘብል ሓይሊ ኣዳሊኻ ምፅናሕ እያ ነይራ። ስእልካ ከፊትካ ፀኒሕካ ግን ሕዚ በል ክትእዘዝ ዘይትኽእልን እንተተባሂሉ ጋዶ እዩ ዝኸውን፣ ንዓና ሓደጋ እዩ ዝኸውን። ኣስተውዒልና ንኺድ። እንታይ ደኣ እሞ ንግበር? ክልተ ሪስክ ኣለዎ። ስቕ ኢልና ንወዲ ወረደ ነቕፅሎ እንተ ኢልና እውን ክልተ ሪስክ ኣለዎ፣ ክልተ ረብሓ እውን ኣለዎ። እቲ ክልተ ሪስክ እንታይ እዩ? እቲ ሓደ ንናይ ባዕሉ ረብሓ ክብል ሰብ ናብ ምስባኽ፣ ዓዲ ናብ ምብትታን፣ ነንባዕልኻ ናብ ምፍጣጥ፣ ተንኮላት ናብ ምፍሓስ ከይኸይድ። እታ ትግራይ ንኹልና ማዕረ እያ ትበፅሓና፣ ንዕኡ እውን ትግራዩ እያ፣ ንዓና ጥራሕ ኣይኮነትን። ነገር ግን እቲ ሕዚ ዘለሉ ደረጃ ምትህልላኽ ርኢኻ፣ እቲ ሕዚ ዘለሉ ናይ ስልጣን ድሌት ርኢኻ፣ ኣብ ምዕሩይ ኣተሓሳስባ ኣይኮነን ዘሎ። በቃ ከመይ ገረ ስልጣን ክረክብ፣ ከመይ ገረ እዛ ስልጣን ከቕፅላ ዝብል ስለ ዝኾነ እቲ ሓሳቡ ሕዚ ንሳ ንምቕፃል ህዝቢ ትግራይ ናብ ሓደጋ ዝእቱ መንገዲ ከይኽተል። እወ፣ ከም ዝመስለኒ፣ ብዙሓት ሰባት ሕጂ ኣነ ይፈልጥ ነይረ ዶክተርነት ናይ ሃይለ ሃይድሮሊክስ ኢንጂነሪንግ ኢሎምኒ። ክኸውን ይኽእል እዩ ማለት ክዛረብ ተሎ፣ ምትሓዝ የብሉን። ከምዚ ናተይ ዓይነት ይመስለኒ። እቲ ናተይ እኳስ ዝኾነ ዲያግራም ገለ ዶ ይህሉ ይኸውን፣ ምስኡ ምትሓዝ ምስቲ ናይ ፖለቲክስ ምናልባት ምስቲ ኮምፒውተር ገለ ሳይበር ገለ ኣይራኸብን ዋላ ክልቲኡ። እንተኾነ ግን፣ እቲ ዝህቦ ርእይቶ ኣነ ብጣዕሚ እዩ ዝድንፀወኒ። ሓደጋ እዩ። እቲ ዓዲ ንዕኡ እውን ዓዱ ስለ ዝኾነት በለ። ካልኣይ ከዓ ንዕኡ ዝትክእ ዝኾነ ሓይሊ ኣቐሚጥና ክንፀልሕ ኣለና። ሕጂ ንሱ እቲ ምትህልላኽ ናይ ጀነራል ታደሰ ኣብቲ መሪሕነት ክቕፅል ናይ ምድላዩ ጥራሕ ወግዒ ከም ድልየት መንግስቲ መሪሕነት ገይሩ እዩ ዘውግዐ እምበር፣ እቲ ድልየት ናይ በዓል ፈትለወርቂ ዘሎ ናይ ወንበር ድልየት ግን ጉዳይ ምድላይ መንግስቲ ገይሩ የውግዖ ንሃይለ ደደቢት ማለት እዩ። እንታይ ደኣ እዩ ዝመስሎ? ንስሃቶም፣ ኣለም እኳ ዘየልዕለን ድዩ ብስሩ ሽሞ የልዕለን ወዲኡ ንሓንሳብ ንሓዋሩን። ግን እቶም ኣብዚኣ ዘለዉ እዞም ሰለስተ ሰባት ኣለም፣ ፈትለወርቅ፣ ደብረፅዮን ገለ ዝበሃሉ ከዓ እዞም ሰለስተ ሰብ እንታይ ይስርሖም? እቲ መንግስቲ ወይ ባዕልትና ክንሕዞ ኢና፣ ተዘይሒዝናዮ ግን ክንህውኾ ኢና ዝብል እዩ። ኣብዚ ሕጂ ሰዓት ግን ተሃዊኾሞ እንታይ ክፍጠር ዝኽእል ዝብል ነገር ሃይለ ደደቢት ክትንበይ ይኽእል። ንምንታይ ክህውኾ ይኽእሉን ኢሉ እዩ ዝኣምን። ዋላ ኢቨን እቲ 2013 ዓመተ ምህረት ዝፈጠርዎ ህውከት እውን ንሃይለ ደደቢት ህውከት ኣይኮነን። ሓደ ከም ህውከት ተፀጊሙሉ ዘይኮነስ ኢንተርቴይን እዩ ገይርዎ፣ ወፃእ ኮይኑ ዜና እዩ ዝሰርሓሉ ማለት እዩ። እቲ ሳልሳይ ግን ነቲ ዓድና ናበይ ኣብፂሕዋ ከም ዘሎ እውን እቲ ስታተስ ሕጂ ናይ ዓድና ዘሎ፣ እቲ ዘሎ ማሕበረ ቁጠባ፣ እቲ ኢኮኖሚ፣ እተን ካልኦት ክልላት ዝኸድኦ ዘለዋ ዕብየት፣ እቲ ሰላሕታዊ ዘይኮነሲ ፈጣን ዕብየት ማለት እዩ። ፋስት። ሶ ኢልካ ሕጂ ኣብዚ፣ ናይ ቅድሚ ሕጂ ዝነበረ መሓሮ ግደፎ ዝበሃል ነገር የለን። ይጎይ እዩ ዘሎ። ካልኦት ዓድታት ለይትን ቀትርን ይሰርሕ እዩ ዘሎ በዓል ስልጣን። ለይትን ቀትርን ይኹዕት፣ ይፍሕር፣ ስነ ፅባቐ ከተማታት የማዕብል፣ ከተማታት ናብ መሳርሒ ነገራት ንቕየሩ ይቕየሩ ኣለዉ። ጉድ ኢኻ ትርኢ። ኣብ ዓድና ከዓ ዱሚደ እዩ፣ ምጽኣተ ዓለም ዝመስል ማለት እዩ። ሕጂ እዚ ጉዳይ እዚ ንሃይለ ደደቢትን ካልኦቶምን ዝኣመሰሉ ኣይረኣዮም። እንታይ ክረኣዮም ይኽእል? ሓንቲ ነገር፣ መበል ካልኣይ ኩናት እንተተላዒሉ እሞ ደብረ ጽዮን ድሕሪ ዋላ እቲ መበል ሳልሳይ ኩናት እውን ንሱ መሪሕነት እንተኾይኑ ኣቺቭመንት እዩ። ወዲ ወረደ ይኹን ኣይኹን ብዘየገድስ ኣይፍለጥን። ተኾነ እንተዘይኮነ ንዓና ኣበይ ንፈልጦ? ኣይንፈልጦም እኮ ነንባዕላቶም እዮም ሞር ዝፋለጡ እምበር ንሕና ኣይንፈልጦምን። ግን እቲ ሕጂ ዝኸድ ዘሎ መንገዲ ግን ናይ ጽምዶ ምስሳይ ጉዳይ ስለ ዝኾነ እቲ ቶሎበል ቶሎበል እናበለ ደፊኡ ደፋፊኡ ግዜ ምሽማት ኣየድልን ከም ዘየድልን ገለገለ ቶሎበሉ እዛ ክንጅምራ ኢና ገለ ዝብል ዘሎ፣ በቲ እውን ጋምቤላ ሒዘዮም ከድኩ ገለገለ ዝብል ዘሎ፣ እዚ ዓዲ እዚ እታ ኢትዮጵያ ትበሃል ዓዲ ማለት እዩ። ክተፍርሳ ኢልካ እንድሕር ደኣ ጀሚርካ ጸገም ኢኻ ተምጽእ ባይዞ። ወይ ኩላ እያ ፈሪሳ ናባኻ ክትግልበጠካ፣ ወይ ድማ ንባዕልኻ እውን ኢንክሉዲንግ ኣብኡ ስለ ዘለኻ ማለት እዩ፣ ፈሪስካ ኢኻ ትፈርስ። ፈሪስካስ ኢኻ ክተፍርሳ። ስለዚ ዓዲ ዘይብልካ ተኮይንካ ፋሕ ጭንግራሕ እዩ። ካሊእ ዋላ ሓንቲ ነገር የብሉን። ስቕ ኢልና ከም ናይ ሶርያ ዕጡቃት ወፍቲን ወፍቲን ኮይና ተባታቲና ጉግሩፕ ተታኾስ እንድሕር ደኣ ኮይነ ንባዕልኻ ከም ናይ የመን ገለ ሞስት ፕሮባብሊ ኣቺቭ ክግበር ዝኽእልን ቀሊል ዝኾነ ጉዳይ እዩ። በዓል ሃይለ እዚ ጠፊእዎም ዘይኮነስ ይፈልጡ እዮም። እዚ ነፃነት ምዝራብን ሓሳበይ ናይ ምግላፅ መሰለይን ተዓጊተ ፀኒሐ ዝብል ዘሎ ልፍዓተይ ተስፋ ዝዛረቦ ንስማዕ እዮም። ትግራይ ረዚን ከቢድ ህዝቢ እዩ። ንህዝቢ ትግራይ ፖለቲካ ክተምህሮ ኣይትኽእልን። ማሕበረሰባዊ ርክብ ክተምህሮ ኣይትኽእልን። ንህዝቢ ትግራይ ብሉፅ መሪሕነት ጥራሕ ኢኻ ክትህቦ ትኽእል። ብሉፅ መሪሕነት ክትህቦ ተኾይንካ ንህዝቢ ትግራይ ዓሚቕ ፖለቲካዊ ልምዲ ጥራሕ ዘይኮነስ ዓሚቕ ወታደራዊ ልምዲ፣ ናይ ዲፕሎማሲ ልምዲ፣ ናተይ ናይ ፖለቲካ ኣረኣእያ ብማሕበራዊ ሚድያ ኣቢለ ናይ ምንፅብራቕ ወይ ከዓ ሓሳበይ ናይ ምግላፅ መሰለይ ዝኾነ ይኹን ኣካል ክኽልክለኒ ኣይኽእልን፣ ስልጣን እውን የብሉን። ተፈትወ ትፀልአ ወዲ ወረደ ዝመርሖ መንግስቲ ክቕነ ኣለዎ። መንግስቲ ይሃልወና ኢና ንብል ዘለና። መንግስቲ ይሃሉ። እቲ ህዝቢ ትግራይ ዝፈልጦ፣ እዚ ሃገር እውን ትፈልጦ መንግስቲ ወዲ ወረደ ዝመርሖ ዘሎ መንግስቲ እዩ። እዚ እንተጠፊኡ ኣብ ትግራይ ሽፍትነት ነጊሱ ኣሎ፣ ኣብ ትግራይ ስርዓት የለን፣ እንጉይ ብላዕ ትኾን ኣላ ማለት እዩ። ስለዚ እቲ ግዜያዊ መንግስቲ ክቕነ ኣለዎ፣ መንግስቲ ክህልወና ኣለዎ። ካብዚ ወፃኢ ዝኽየድ ነገር ኩሉ ጥፍኣት እዩ። እቲ ምኽሪ ቤት ምእካብ፣ ኲናት ምእዋጅ፣ ንወዲ ወረደ ካብ ቦትኡ ምውራድ፣ ከም ኣነ ማለት እዩ። ጭራሽ እቲ ካብ ወዲ ወረደ ወፃኢ ዘሎ ሓይሊ፣ እቲ ፖለቲካዊ ሓይሊ ማለት እዩ። መንግስቲ መርሒ እኮ ወዲ ወረደ እዩ። TPLF ዝመርሖ ድማ ፖለቲካ እዩ እምበር ገዛእ መንግስቲ ኣይኮነን። ነዚ ግዜያዊ መንግስቲ ፈንቂሉ ናብ ዝኾነ ይኹን ስጉምቲ ክሰጋገር የብሉን። ኣብ ትግራይ እዞም ሓውና ወይ ከዓ እዚ ኣቦና ንበሎ ብሓፂሩ ዘይተረድኦቶ ነገር ሓንቲ ነገር እያ ዘላ ኢለ እየ ዝግምት ማለት እዩ። ኣብ ትግራይ እቲ ገዛእ መንግስቲ ኣየናይ እዩ ተባሂሉ እዩ ዝፍለጥ? ዋላ ሕጂ መብዛሕትኡ ሰብ እዩ ከምኡ ዝመስሎ። ግዝያዊ መንግስቲ ተይልካዮ እቲ ግዝያዊ መንግስቲ ግዝያዊ መንግስቲ እምበር መንግስቲ ምዃኑስ ኣይፈልጥን። እቲ ግዝያዊ ዝብል ቅፅል ኣለዎ። ብርግፅ ብህዝቢ ዘይተመረፀ መንግስቲ ስለ ዝኾነ፣ ገና መሰጋገሪ መንግስቲ ስለ ዝኾነ ግዝያዊ ዝብል ቃል ኣለዎ። ግዝያዊ ግን መንግስቲ እዩ። ከም መንግስቲ ኣክት ዝገብር፣ ከም መንግስቲ ይሰርሕ ማለት መንግስታዊ ውሳነታት የመሓላልፍ ማለት እዩ። ፈፀምቲ ኣለውዎ፣ ሕጊ ዘውፅኡ ኣለውዎ፣ ሕጊ ዘፈፅሙ ኣለውዎ፣ ሕጊ ዝትርጉሙ ኣለውዎ እቲ ግዝያዊ መንግስቲ። ስለዚ መንግስቲ እዩ ማለት እዩ። ትራንዚሽናል እዩ፣ መሰጋገሪ እዩ። መብዛሕትኡ ግን ኣብ ትግራይ ዘይተቐረፈ ኣተሓሳስባ ሕጂ እውን ውድብ ህወሓት ዋላ ይመረፅ መንግስቲ እዩ። ባይ ዲፎልት ሲ ንመብዛሕትኡ ሰብ ዝመስሎ እውን ማለት እዩ። ዝመስሎ እውን ፓርቲ እዩ ዘይኮነስ መንግስቲ እዩ። ስለዚ ኣብቲ መሓውራት ወሪድካ ኣብቲ ታሕቲ ዘለዉ ኤክሰርሳይዝ ዝገብሩ እቶም ቋሚ ኮሚቴ ዘለዉ ናይ ከተማታት ገለመለታት ወዘተ ዝበሃሉ ገለ መሓውራት ናቱ ስለ ዝኾኑ እቲ ግዝያዊ መንግስቲ ዝኾነ ነገር እውን እንተወሪዱሎም ብዓይኒ ውድብ ህወሓት እንድሕር ደኣ እንተዘይተቓንዩን ናብኣቶም እንተዘይመፅዩን ክሰርሑ ኣይክእሉን እዮም። ምኽንያቱ እቲ ሕጂ ዘሎ ግዝያዊ መንግስቲ ኣብ ላዕሊ ጥራሕ ዝተቐመጠ ኣብቲ መቐለን ከባቢኡን ዘሎ ቦታ ማለት እዩ። ስለዚ እቲ መሓውር መብዛሕትኡ እቲ ብሄረ መንግስቲ ትግራይ ኣብ መን እዩ ተጣይሹ እንድሕር ደኣ ተባሂሉ እቶም ታሕተዎት ኣካላት ኣባላት ህወሓት ክኾኑ ኣለዎም እምበር ኣባላት መንግስቲ ወይ ከዓ ሰበስልጣናት መንግስቲ ኣይኮኑን። ኣባላት ህወሓት እዮም። ስለዚ ኣባላት ህወሓት ኮይኖም ማለት ብካሊእ ኣበሃህላ እቲ ግዝያዊ መንግስቲ ዝህቦም ትልሚ ይኹን እቅድ ዋላ መራሕቲ ዞባ፣ ወረዳ፣ ቤተ ምኽሪ ወዘተ ዝበሃሉ ዝሰርሕዎ ብናይ መን መንገዲ ተርጉሞም እዮም ዝርድእዎ? በቲ ቅድሚ ሕጂ ዝወርደሎም ዝነበረ ናይ ህወሓት ናይ ፕሮፓጋንዳ ፍሎው ወይ ከዓ ኣብኡ ገይሩ እዩ ዝወርዶ ማለት እዩ። ስለዚ ንሳቶም መንግስቶም ክሳብ ሕጂ መን እዩ? ውድብ ህወሓት እዩ። ክሳብ ሕጂ ሲ ዝተቐየረ መንግስቲ ንዓቶም የለን። ዋላ ግዜያዊ መንግስቲ ኣይፈልጥዎን፣ የለን። እዚ ስለ ዝኾነ ከዓ እንታይ ፀጊምዎም ኣሎ? ዝኾነ ውሳነ እንድሕር ደኣ ወሲኑ መን እዩ እዚ ኸ እዮም ዝብሉ ነቲ ግዜያዊ መንግስቲ። ታዋይ እዩ እዚ ኸ፣ እዚ ኸ ታዋይ ኣመፅያትና እዚኣ ኸ ማለት እዩ። መንግስቲ እዩ ዘይኮነስ ታዋይ እዩ እዚ ኸ። ምክንያቱ መንግስቲ ኢሎም ዝቕበልዎ ንሳቶም ማለት እዩ። ኣብ ርእሶም ዘየለ ንምንታይ የቃወሞም ኣሎ ዝብል ሓሳብ ስለ ዘለዎ ብዙሕ ሰብ ማለት እዩ። እዚ ግልፂ ጌርና ክንነግረኩም፣ እዚ ርድኢት እዚ እንድሕር ደኣ ሒዝካ ኮይንካ እሞ ከዓ እቲ ሕጂ ዘሎ መንግስቲ ሌጂቲሜት ኣይኮንካ እንድሕር ደኣ ተባሂሉ ነይሩ እሞ ይምለስ ተልዩ፣ ኣብ ትግራይ ሲ ሌጂቲሜት ዘይኮነ መንግስቲ እዩ ዝምለሰሉ። ብስሩ ብኸመይ መንገዲ ኸ እዩ ክምለስ? ብመንገዲ ሕገ መንግስቲ። ብመንገዲ ሕገ መንግስቲ ተዘይተመሊሱ ሕገ መንግስቲ እዩ ዝፈርስ። ሕገ መንግስቲ እንተፈሪሱ ናይ ሕገ መንግስቲ መሰላት ከኽብር እየ፣ ሕገ መንግስቲ ተጣሒሱኒ ኢሉ መሊሱ ውግእ ይኸፍት ማለት እዩ። ቅድሚ ሕጂ እውን ከምኡ እዩ። ሕገ መንግስቲ ተጣሒሱ ከኽብር እየ ኢሉ እዩ መፂኡ ነይሩ። ሕጂ ብጣዕሚ ኣዝዩ ሓደገኛ ነገር ማለት እዩ። ሕጊ ከኽብር እየ ምባል ከምዚ ዝበለ ክፍተት ምፍጣር ማለት እዩ። እቲ ሓደጋ ንሱ እዩ። እዚኣ ሕጂ ሓቢርና ኢና ፀኒሕና ንፅበያ። ብሰንኪ ግጉይ ኣካይዳ ናይ ፖለቲካውያን መሪሕነት ህወሓት ካብቶም ምስኡ ዝነበሩ ኣብ ግዜያዊ ምምሕዳር መንግስቲ ዘለዉ ንናይ ጽምዶ ኣባላት ናይ ሻዕብያ ዝኣምነሉ ኩነታት ተፈጢሩ። ኣብ ግዜያዊ ምምሕዳር ዘለዉ መሪሕነት ካብ ንንዳ ህወሓት ምስጢሮም ክካፈሉ ምስ ኣብይ ኣሕመድ ናብ ከምዚ ዝኸድሉ ኩነታት ተፈጢሩ ኣሎ። ስለዚ መን ንመን ሒዙ ነዚ ኩነታት ናበይ ይወስዶ ምስ ግዜ ክንሪኦ ኢና። ብሓይሊ ስጉምቲ ምውሳድ እንተተፈቲኑ ግን ቀሊል ዘይኮነ ነገር ክመጽእ ምዃኑን ብድሕሪ ሕጂ ብጀካ ብመፈንቅለ መንግስቲ ብድሌት ናይ ጀነራል ታደሰ ወረደ ዝግደፍ ስልጣን ከም ዘየለ ብኩሉ ንጹር ቋንቋ ተዛሪብዎ እዩ ዘሎ። ስለዚ ህወሓት ድዮም ተኣኪቦም ሕጂ ገለ ወሲኖም ንዓልግስ ክብልዎ? ወል ኣብ ቀጥታዊ ጎንፂ ምስ ፌደራልን ምስ ጀነራል ታደሰ ወረደ ዘለዎም ጉጅለን ካልኦት ኣብ ደገ ዘለዉ ጉጅለታትን ክፈጥር እዩ። እዚ ኸዓ ናብ ቀጥታዊ ኲናት ክወት ፍሉጥ እዩ። ስለዚ እቲ ኣድማስ ፎረም ወይ ከዓ ካሊድ ዓብዱ፣ ጋዜጠኛ ካሊድ ዓብዱ እውን ተመሳሳሊ ርእይቶ እዩ ሂብኩም ዘሎ ማለት እዩ። እዚስ ክልተ መንገዲ ባይ ዝበሃል ወይ ከዓ ክልተ መንገዲ ማንታ መንገዲ እዩ ዘሎ። እቲ ማንታ መንገዲ ምህላውን ዘይምህላውን ኣይኮነን ፀገም። እቲ ማንታ መንገዲ ክልቲኡ ዘይጠዓየ እዩ። እቲ ሓደ ነቲ መንግስቲ እዚ ተፀቢናዮ እንታይ ለውጢ ይመፅእ ዝብል እዩ። ለውጢ ንኸይመፅእ ዝገብሮ ዘሎ ዓቕሚ ዘይብሉ መንግስቲ ናይ ምምስራት ድልየት ኣብ ውሽጢ ውድብ ህወሓትን ኣብ ኣባላቱን ስለ ዘሎ እዩ። ንምንታይ? እንድሕር ዳ ዓቕሚ ኣለዎ እቲ ግዜያዊ መንግስቲ ምናልባት እውን ኣብቲ ዝቕፅል መረፃታት ክስዕረና እዩ፣ ክወዳደረና እዩ ዝብል ውሽጠ ሽርሒ ኣለዎ። ሕጂ ነቲ መንግስቲ እዚ እንታይ ምግባር እዩ ስርሖም? ከምዚ ሰብኣይ ኣዴኻ ወይ ከዓ እንታይ ዝበሃል ስቴፕ ፋዘር ማለት እዩ። ሰብኣይ ኣዴኻ ዝልእኸካ መልእኽቲ ኣብቲ ገዛ ዘይኸውን ጌርካ ትሰርሖ ማለት እዩ። ዘይኸውን ገይሮም እዮም ዝሰርሕዎ ዘለዉ። ከውርድዎ እውን ኣይኽእሉን ዘለዉ። እቲ ነገራት እውን ከውርድዎ እውን ኣይደልዩን። በቃ ይብለኩም ኣለኹ። ኣይደለይዎን እያ። ኣይደለይዎ። ነቲ መንግስቲ ስቴፕ ፋዘር ገይሮም እዮም ዝርእይዎ። በቃ ብሓፂሩ። እቲ መሓውራት እንተተቐይሩ ድማ መሓውርና ተንኪፉልና እዮም ዝብሉ። ስለዚ ዳርጋ መብዛሕትኡ እቲ ዝነበረ ምሕደራታት ብፍላይ ናብ ዞባ እንድሕር ደኣ ወሪድካ፣ ካብ ዞባ ናብ ወረዳ፣ ካብ ወረዳ ናብ ጣብያ እንድሕር ደኣ ወሪድካ፣ እቲ ዝነበረ መሪሕነት እዩ ዝቕፅል ዘሎ ማለት። እቲ ግዜያዊ ዝበሃል ዘሎስ እቲ ላዕለዋይ እቲ ሕጊ ዘውፅእን እቲ ሕጊ ከምኡታት ነገር ማለት እዩ። ምስ ሕጊ ምትሓዝ ዘለዎን ማእኸላይ መንግስቲ ዝሃቦ ዕላማታት እናተቐበለ ዘፈፅምን ዘሳስን ኣካል እንተዘይኮይኑ፣ ካብኡ ወፃኢ ዘሎ፣ ካብኡ ንታሕቲ ዘሎ ቨርቲካሊ ውረድ ተዋረድ ቨርቲካል ዲስትሪቢዩሽን ናይቲ ስልጣን በቲ ናይቲ ውድብ ኣባላት ክሳብ ሕጂ እዩ ተታሒዙ ዘሎ ማለት እዩ። ንምንታይ ተባሂሉ? ምክንያቱ ንሳቶም ድሕሪ እቲ ቴምፖራሪ ክመፁ ይኽእሉ እዮም ብዝብል ምናልባት ከምኡ ሓሲቦም ኣለዉ፣ ወይ ከዓ ንምግልባጥ እውን ከይንግልበጥ ኢሎም ብታሕቲ ዓሪዶም እዮም ዘለዉ። ከውርደሎም እንከሎ ዝኾነ መሪሕነት እቲ ግዜያዊ መንግስቲ ግን ናይ ዘይምስራሕ ተንደንሲ እዩ ዘሎ። ሓጎጎ ብልዮ ከም ዘይወርድ ግበርዮ፣ ሽሙ ክፅብቕ የብሉን፣ ክባላሾ እዩ ዘለዎ። ብኡ ቀፂሉ እውን ኣብቲ መረፃታት ተፀኒሑ እውን ክስዕረና ይኽእል እዩ ናይ ምባል ፍርሒ እውን ስለ ዘሎ ማለት እዩ። እዚ ከዓ በቃ ሓፂር ነገር እዩ። ሓፂር ጉዳይ እዩ። ነቲ ውዕል ዘይምኽባር እዩ፣ ዘይምርዳእ እዩ፣ ወይ እውን ካሊእ መሪሕነት ትግራይ የብላን ኢልካ ናይ ምእማን ጉዳይ እዩ። ካሊእ ሓይሊ እውን ክመርሓ ይኽእል እዩ ኢልካ ናይ ዘይምእማን ጉዳይ እዩ። ኣብቲ ካሊእ ትውልዲ እውን ናይ ዘይምርግጋፅን ዘይምትእምማን ጉዳይ፣ ናይ ምጥርጣር ጉዳይ፣ ዓርስኻ እውን ኣመና ክዒብካ ናይ ምርኣይ ወይ ከዓ ላዕሊ ጌርካ ናይ ምርኣይ ጉዳይ እዩ። ስለዚ ነዚ ጉዳይ እንድሕር ደኣ ተዘይተቐቢሎሞ ግጉይ ዝኾነ ኣካይዳ ስለ ዝኸዱ ዘለዉ ክገብርዎ ዝኽእሉ ውግእ ናይ ምፅሕታር ጉዳይ እዩ ኢለ ይግምት። ኣነ ክግምት ከለኹ እዚ ዳርጋ ኦልሞስት 90ን ገለመለን ፐርሰንት ሓቂ እዩ ኢለ ይግምት። 90 ንበሎ ደሓን፣ 95 ንበሎ፣ ሓሙሽተ ስለ ዘይምዳእ ይብለካ ስታሊን እንተኾነ ማለት እዩ። 90ን ገለን ኢልና ንሕና ድማ ንመድብ ማለት እዩ ወይ ከዓ ንግለፅ። ሓራይ ናብ ቀፃሊ ዘሎ ዜና ክወስደኩም እየ ማለት እዩ። እዚ ናይ ነዳዲ ዋጋ ፅልዋ ማለት እዩ ኣብ ቁጠባ። እዚ ፅልዋ እዚ 20 ፐርሰንት ናይ ዓለም ነዳዲ ዝሓልፈሉ መስመር ስለ ዝኾነ ኣብ ዋጋ ነዳዲ ዓብዪ ፅልዋ ይሕድር ኣሎ። ኩባንያ ነፈርቲ ሉፍትናዛ ወይ ከዓ ሉፍታንዛ ዝበሃል ማለት እዩ ብጠቕላላ ብሰንኪ ሕፅረት ነዳዲ ወይ ከዓ ኦይል፣ ጀት ኦይል ኢንጂን፣ ጀት ኢንጂን ኦይል ማለት እዩ። ነተን ኣውሮፕላናት ዝኸውን ሲ ነዳዲ ኣሎ ማለት እዩ። ስለዚ 20,000 በረራታት ሰሪዘዮም ኣለኹ፣ ከም ዘይኸውን ገይረዮም ወይ ከዓ ካንስል ገይረዮ፣ ፍላይት ካንስሌሽን ኣጋጢሙና ኣሎ ይብለኩም ኣሎ ማለት እዩ ብሓፂሩ። ቀዳማይ ሚኒስተር ኣብይ ድማ ሰብ ሰርሖ ብልሒ AI፣ ቀዳማይ ሚኒስተር ኣብይ ኣሕመድ ናይ ሕብረት ኣፍሪቃ ቻምፒዮን ሰብ ሰርሖ ብልሕን ዲጂታል ጥዕናን ዝብል ማለት እዩ። Champion of AI and Digital Health ብዝበሃል እዩ ተሰይሙ ዘሎ ማለት እዩ። ሎሚ ምስ ሰበ ስልጣን ኣፍሪካ CDC ተራኺቡ ኢትዮጵያ ኣብዚ ዓውዲ ዘለዋ ተመክሮ ንካልኦት ሃገራት ከተከፋፍል እንታይ ክግበር ከም ዘለዎ እውን ንእግረ መንገዱ ሓቢሩ ኣሎ ማለት እዩ። ናት ኦንሊ ዚስ፣ ዜናታት ስፖርት ንእግረ መንገዲ ሕውስ ኣቢለ ክነግረኩም ከለኹ ላሚን ያማል ማለት እዩ ኣብ ወርልድ ካፕ ክሳተፍ ከም ዘይክእል፣ ምናልባት ዘይክሳተፍ ይኽእል እዩ ዝብል ነገራት ኣሎ። ዜናታት ስፖርት ናይ ሎማዓንቲ ውዒሉ ዘሎ ማለት እዩ። ኣብ ዝሓለፈ እዋን ኣብ ፀወታ መጉዳእቲ ስለ ዝበፅሖ ማለት እዩ። ስለዚ ኣብ ወርልድ ካፕ ክሳተፍ ዘይክእል ይኽእል እዩ ዝብል ኣሎ። ኣብ ዲፕሎማሲ ክንርኢ ከለና፣ ናብ ዜናታት ዲፕሎማሲ ናይ ዓለም ጠቕላላ ክንርኢ ከለና ሎማዓንቲ ዝወዓለ ማለት እዩ፣ ፍራንስ ንዕጡቓት ሊባኖን ማለት ወይ ከዓ ናይ ሊባኖስ ሓይሊ ወይ ከዓ ናይ ሊባኖስ ዕጡቓት ዳግም ህንፀት ንክግበረሎም ዓለም ለኻዊ ዋዕላ ክፅውዕ እየ፣ ከንሳዕርሩ እውን ደጊመ ክሕግዞም እየ ዝብል መግለፂ ኣውፂኣ ኣላ ማለት እዩ። ስለዚ ይፍለጥ እዩ ናይ ሊባኖስ ዕጡቓት ወይ ከዓ ዕጡቓት ሊባኖስ ብዙሕ ውግኣትን ተኹስታትን ብዙሕ ከይድታትን ብናይ እስራኤል ተኹሲ እውን ንእግረ መንገዶም ማለት እዩ እናተሃሰዩ ከም ዝቐነዩ ነዚ ንምምላስ ይመስለኒ። ስለዚ ክቡራትን ፍትዋትን ሰማዕቲ ነዚ ናይ ሎማዓንቲ ቪድዮ እንድሕር ደኣ ተኸታቲልኩሞ ሰናይ ርእይቶኹም ብምግዳፍ ናብ ሙሉእ ዓለም ንክበፅሕ ከዓ ሼር ብምግባር ማለት እዩ ምስ ካልኦት እውን ንኽራኸብ ክትገብሩለይን ክትሕግዙንን ነዚ ቻናል እዚ ክትሕግዙ እንድሕር ደኣ ደሊኹም ከዓ ቢ ሜምበርስ ኦፍ ለዋም ቅነ ክኾነልኩም እየ ዝምነ። ቻው። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።